On Saturday, there was even more protest, sparked by ICE activity in the city of Paramount. Hundreds and thousands of protesters turned out to greet them. That's when things saw the American flag burned. We saw Waymo, which are the robo-taxi. The protesters then clashing with federal agents. እዚ ጋይስ ናይ መጀመርያ ሓበሬታ ብዛዕባ ኣብ ኣሜሪካ ዘሎ እንዳገደደ ዝኸይድ ዘሎ፣ ካብ ሰላማዊ ሰልፊ ጀሚሩ ናብ ከምዚ ዓይነት ትሪእዎ ዘለኹም ናዕቢ ከይዱ ዘሎ፣ ክሳብ ባንዴራ ምቅጻል፣ መካይን ምቅጻል፣ ካልእ ዝተፈላለዩ ንብረት ምቅጻል በጺሑ ዘሎ ኢና ክንርኢ ማለት እዩ። ኣብ ዝሓለፈ ውሑዳት መዓልታት ኣይስ ዝተባህሉ ወይ ከዓኒ እዞም ናሽናል ጋርድ ዝኾኑ ወይ ከዓኒ ብቶም ሁማን ዝምርሑ ስደተኛታት፣ ኣብ ኣሜሪካ ዘለዉ ዘይሕጋውያን ስደተኛታት ንምውፃእ መደብ ገይሩ ነይሩ ማለት እዩ። ኣብ ካሊፎርኒያ ንምሓዝ፣ ንዖም ንምድላይ ፕላን ገይሮም ነይሮም። በዚ ከዓኒ እዚ ዝሰምዑ ወይ ከዓ ኣብዚ ቀረባ እዋን ኣይስ ኣብ ካሊፎርኒያ መሓዝ ክጅምሩ እዮም ዝብል ዘረባ ምስ ተሰምዐ ከዓኒ ሰላማዊ ሰልፊ ጀሚሩ ማለት እዩ። ካብቲ ሰላማዊ ሰልፊ ከዓኒ ኖርማል ሰላማዊ ሰልፊ ዝነበረ ብዙሓት ሰባት ስዒቦሞ፣ ከም ትሪእዎ ዘለኹም ከዓ ናብ ከምዚ ደረጃ በፂሑ ማለት እዩ። ክሳብ ባንዴራ ምቅፃል፣ ከምኡ እውን ከም ትሪእዎ ዘለኹም ክልተ መካይን፣ እዘን ወይሞ ዝተባህለ ወይ ከዓ ሰብ ኣልቦ መኪና፣ ንዐን እውን ክልተ መኪና ከም ዝተቓፀላ እዩ ክሳብ ሕጂ ተሓቢሩ ዘሎ። ከም ትሪእዎ ዘለኹም መልክዑ እንዳቐየረ እዩ ዝኸይድ ዘሎ ማለት እዩ። ናይ ባንዴራ ሜክሲኮ፣ ከም ትሪእዎ ዘለኹም ባንዴራ ሜክሲኮ እውን እዮም ዘንበልብሉ ዘለዉ። ስለዚ እቲ ሰላማዊ ሰልፊ ኢሉ ዝጀመረ ናብ ከምዚ ዓይነት ደረጃ እዩ በፂሑ ዘሎ። እዚ ጥራይ እውን ኣይኮነን፣ ኣብ መንጎ መንግስታት ኣሜሪካ እውን ዘይምስምማዕ ተፈጢሩ ኣሎ። ብትዊተር ነንሕዶም ፖስት ዝብልዎ ዘለዉ ዘይምስምማዕ ከም ተፈጥረ ዘርኢ እዩ ማለት እዩ። እዚ ከዓኒ ኣብ መንጎ ጋቪን ኒውሰም ወይ ከዓ ናይ ካሊፎርኒያ ሓላፊ፣ ከምኡ እውን ቶም ሁማን ዝረአ ዘሎ እዩ። እቲ ቀንዲ ቶም ሁማን ናይ ኣይስ ሓላፊ ወይ ከዓ ኣብዚ ሕጂ እዋን ንስደተኛታት ንክሰጉግ፣ ዘይሕጋውያን ስደተኛታት ዝተባህሉ ንክሰጉግ ስልጣን ተዋሂቡ ዘሎ ብትራምፕ እዩ ቶም ሁማን ማለት እዩ። ኣብ መንጎ ቶም ሁማን ከምኡውን ጋቪን ኒውሰም ተፈጢሩ ዘሎ እንታይ እዩ? ጋቪን ኒውሰም ብዛዕባ እቶም ናሽናል ጋርድ ዝተባህሉ ወይ እዞም ኣይስ ንክወፁ እዩ ዝእዝዝ ዘሎ፣ ባዕልና ክንፈትሖ ኢና፣ ስለዚ ክወፁ ኣለዎም እዩ ዝብል ዘሎ። ቶም ሁማን ግን እዚ ብቕልጡፍ ደው እንተዘየቢልዎ፣ ወይ ከዓ እዚ ዝኸይድ ዘሎ ናዕቢ ብቕልጡፍ ደው እንድሕር ዘየቢልዎ ክንኣስሮ ኢና ዝብል ከዓኒ ብቶም ሁማን ሓበሬታ ወፂኡ ነይሩ ወይ ከዓ ኣብ ናቱ ሶሻል ሚድያ ፅሒፉ ነይሩ ማለት እዩ። ይኹን እምበር ጋቪን ኒውሰም ነዚ ናይ ቶም ሁማን ዘረባ ክኣስረኒ ይኽእል እዩ፣ ኣብ ዘለኽዎ ፈልጦ እዩ፣ ስለዚ ክኣስረኒ ይኽእል እዩ፣ መፂኡ ይእሰረኒ ብምባል እዩ ተመሊሱሉ ማለት እዩ። ብዛዕባ እዚ ኣብ መንጎ ክልቲኦም ዝተገብረ ዝርርብ ከዓኒ ንዶናልድ ትራምፕ እውን ሓቲቶሞ ነይሮም። ጋቪን ኒውሰም ክትኣስሩኒ ትኽእሉ ኢኹም፣ ዘለኽዎ ትፈልጥዎ እንዲኹም ብምባል ተዛሪቡ። ስለዚ ብዛዕባ እዚ እንታይ ትብል ተባሂሉ ትራምፕ እውን ተሓቲቱ ነይሩ። ያ ፀገም የብሉን፣ ክእሰር ይኽእል እዩ ብምባል እዩ ዶናልድ ትራምፕ መሊሱ ማለት እዩ። ብዛዕባ ጋቪን ኒውሰም ግን ርእይቶ ብዝሃበሉ ከዓኒ ናይስ ጋይ እዩ፣ ንፉዕ እዩ፣ ይኹን እምበር ነዚ ሓላፍነት ዝበቅዕ ኣይኮነን ብምባል እዩ መሊሱ ማለት እዩ። ስለዚ ኣብ መንጎ ቶም ሁማን ብሓፈሻ ብመራሕቲ ኣሜሪካ ዝረአ ዘሎ ዘይምስማዕ ሰላማዊ ሰልፊ ናብ ከምዚ ዓይነት ናዕቢ ቀይርዎ ኣሎ። That's about 25 miles south of downtown LA, and with National Guard here in California and sending them to LA by Sunday morning. ናብ ካልእ ትማሊ ኣዛረብቲ ካብ ዝነበሩ ኣርእስታት፣ እዞም ወዲ 103 ዓመት ኣቦ፣ ኤርትራዊ ኣቦ፣ ኣብ መካ ሓጅ ምፍጻሞም ትማሊ ኣዛራቢ ኮይኑ ዝወዓለ እዩ። እቶም ኤርትራዊ ኣቦ ሓደ ካብቶም 1.6 ሚልዮን ሓጃጆ ብምዃን ኣብቲ ኣብ ሚና ዝተባህለ ቦታ ብመሰረት ሃይማኖት እስልምና ንሰይጣን ብእምኒ ምድብዳብ ዝፍጸም ስነ ስርዓት ከም ዝተሳተፉ፣ እዚ ድማ ዕድመ ንእምነት ከም ዘይግድብ መርኣያ ምዃኑ እዩ ተገሊጹ ዘሎ። ጉዕዞ ህይወት ሓጅ ሓመድ ብድሆታት ተወፋይነትን እምነትን ዝደመቐ ኮይኑ፣ እዚ ሕጂ ዝገብርዎ ቅዱስ ንግደት ድማ መርኣያ ናይቲ ዘይናወጽ መብጽዓ ንምፍጻም ሓደ ካብቲ ንዓንድታት እስልምና ምዃኑ ማዕከን ዜና ስዑድ ዓረብ ሓቢሩ ኣሎ። ኣቦኦም ገለ ዋርሕ ቅድሚ ልደቶም ምስ ዓረፉ ዘኽቲሞም ዝዓበዩ ሓጂ ሓምድ፣ ሓደ ሙሉእ ዘመኖም ኣብቲ ተወሊዶም ዝዓበይሉ ዞባ ዓንሰባ ኣብ መጓሰን ንግድን ተዋፊሮም ህይወቶም ክመርሑ ከም ዝጸንሑ ብምግላጽ፣ ሓደ መዓልቲ ኣብ ህይወቶም ናብ መካ ብምንጋድ ሓጅ ክፍጽሙ ዓሚቕ ሕልሚ ከም ዝነበሮም እዮም ተዛሪቦም። ዕድመኦም ብዘየገድስ ኣካላዊ ድኻም ካብ ሕልምታቶምን ግቡኣት ናይ ሃይማኖታቶምን ክድርቶም ኣይፈቐዱን። ድሕሪ 100 ዓመት ኣብ መወዳእታ ሓጅ ንኽፍጽሙ በረካ ረኺበ ክብሉ ንሸርቅ ኣልወሰጥ ዝተባህለ ማዕከን ዜና ስዑድ ዓረብ ሓቢሮም ኣለዉ። ኣብ ካልእ ሓበሬታ ብዛዕባ እዚ ኣብ ዝሓለፈ ውሑዳት መዓልታት ኣዛራቢ ዝነበረ ሰብኣይ፣ ከምኡውን ናብ ሞስኮ ምእታው እውን ወይ ናብ ሩስያ ምእታው እውን ካልእ ኣዛራቢ ኮይኑ ዝቐነየ ኤሮል ማስክ ዝተባህለ ኣቦኡ ነቲ ናይ ዓለምና ዝሃብተመ ኤሎን ማስክ ኣቦኡ እዩ። እዞም ኣቦን ወድን ወይ ናይዞም ኤሮል ማስክ ከምኡውን ኤለን ማስክ ዝምድና ኣብ ዝሓለፈ ን7 ዓመት ዝኸውን ተባኢሶም ከም ዝነበሩ ወይ ዝኾነ ዘረባ ከም ዘይብሎም እዩ ዝፍለጥ ነይሩ። ድሕሪኡ እውን ዝነበረ፣ ድሕሪ ምዕራቖም እውን ዝነበረ ብዙሕ ቅርበት ከም ዘይብሎም፣ ይበኣሱ ይዕረቑ ከም ዝነበሩ እዩ፣ ወይ ከዓ ጽቡቕ ዝምድና ከም ዘይብሎም እዩ ዝግለጽ፣ ኣቦን ወድን ማለት እዩ። ኤሮል ማስክ ኣብ ዝሓለፈ ኣብ መንጎ ትራምፕ ከምኡውን ኤሎን ማስክ ዝተጀመረ ባእሲ ርእይቶ ሂብሉ ነይሩ። ኣብ ዘ ታይም ኦፍ ሎንደን ዝተባህለ ዕላል ኣብ ዘካየደሉ ናይ ክልቲኦም ባእሲ ክዕብልሉ ደልዮም ዝበኣሱ ኣርሓ ተባዕትዮ እንስሳታት እዩ ዘዘክረካ ብምባል እዩ ናይ ክልቲኦም ባእሲ ገሊጽዎ ዘሎ ማለት እዩ። ይኹን እምበር ወደይ ሃብታም እዩ፣ ትራምፕ ከዓኒ ብህዝቢ ዝተመረጸ ፕረዚደንት እዩ። ስለዚ ፕረዚደንት ትራምፕ ክዕወት እዩ፣ ኣብ ናይ ክልቲኦም ባእሲ ንፕረዚደንት ትራምፕ ክዕወት ምዃኑ እዩ ገሊጽሉ ዘሎ ማለት እዩ። ይኹን እምበር ክዕረቑ ከም ዘለዎም ብተደጋጋሚ ንኤሎን ማስክ እውን ከም ዝነገሮ እዩ ተዛሪቡ ዘሎ ማለት እዩ። ክዕረቑ ከም ዘለዎም እዩ ተዛሪቡ ዘሎ፣ ይቕሬታ ክበሃሃሉ ከም ዘለዎም ተዛሪቡ ኣሎ ማለት እዩ። ሓደ ካብቲ ዝዓበየ ሽግር ናይ ኤሎን ማስክ ኢሉ ገሊጽዎ ዘሎ ከዓኒ ዝኾነ ጽቡቕ ኮይኑ ዘይተሰምዖ ነገር እንተ ደኣ ኣልዩ ትም ክብል ኣይክእልን እዩ፣ ብመትከል እዩ ዝቃወም ክብል ኣቦኡ ብምምራር ወይ ከዓኒ እቲ ካብቲ ቀንዲ ሽግራት ናይ ኤሎን ማስክ ብምባል ገሊጽዎ ዘሎ ባህርያት ናይ ኤሎን ማስክ እዚ እዩ ማለት እዩ። ብጀካ እዚ ኤሮል ማስክ ትማሊ ሰንበት ናብ ሩስያ ሞስኮ ከም ዝኣተወ እውን ተነጊሩ ኣሎ። ኤሮል ኣብ ርእሲ ከተማ ሩስያ ሞስኮ ዝካየድ ፊቸር 2050 ዝተባህለ ፕሮግራም ከም ዝተዓደመ፣ ኣብዚ ንክሳተፍ ከዓኒ ናብ ሩስያ ከም ዝኣተወ፣ እዚ ካብ ብዙሓት ጋዜጣታት ኣቦ ኤሎን ማስክ ናብ ሩስያ ኣትዩ ብዝብል ኣርእስቲ እየን እዚ ናይ ኤሮል ማስክ ናብ ሩስያ ምእታው ዝገልጽኦ ዘለዋ። ብጀካ እዚ ኤሎን ማስክ ነዚ ኣብ ኣሜሪካ ዝኸይድ ዘሎ ካብ ሰላማዊ ሰልፊ ናብ ናዕቢ ዝተቐየረ ብኸምዚ መልክዕ ኣብ ናቱ ትዊተር ገሊጽዎ ኣሎ። ከም ትሪእዎ ዘለኹም ስእሊ ሓደ ናይ ሜክሲኮ ባንዴራ ዝሓዘ ኣብ መንጎ እዚ ናዕቢ ዝተሳእለ ስእሊ እዩ ዘርጊሑ ዘሎ። "This is not okay" ብምባል ጽሑፍ እዩ እውን ዘርጊሕዎ ዘሎ። ናብ ካልእ ትማሊ ካብ ዝነበሩ ከይገለጽክዎ ክሓልፍ ዘይደሊ ካልኣይ መድረኽ ክራይተርዮም ዶፊነ ዝምልከት እዩ። ጆናታን ሚላኖ ዕዉት ናይ ካልኣይ መድረኽ ኮይኑ ኣሎ። ዝለዓለ ግምት ተዋሂብዎ ዝነበረ ናይዚ መድረኽ ኢጣልያዊ ተቐዳዳማይ ጆናታን ሚላኖ ሙሉእ ብሽክለታ በሊጹ ዕዉት ድሕሪ ምዃኑ ብጫ ማልያ ካብ ታዴ ፖጋቻ ተቐቢሉ ኣሎ። ሚላኖ ድሕሪ ዓወቱ ኤርትራዊ ተቐዳዳማይ ኣማኑኤል ገብረእግዚኣብሄር ዝርከቦም ደቂ ጋንትኡ ኣመስጊኑ ኣሎ። ብፍላይ እቶም ክልተ ኣብ መወዳእታ ዘብጽሕዎ ወይ ከዓ እቶም ኣብ መወዳእታ ዘቀላጠፍዎ ክሳብ ሕንጻጽ ዘብጽሕዎ ዓወት ኣቐቢሎም እዮም። ስለዚ ንዖም ብፍላይ ምስጋና ኣቕሪቡ ኣሎ። ሄኖክ ሙሉብርሃን ምስታ ቮላታ ዘካየደት ቀዳመይቲ ጉጅለ ተሓቒፉ መበል 31 ተርታ ሒዙ ክውድእ ከሎ፣ ኣማኑኤል ድማ መበል 131 ሒዞም ወዲኦም ኣለዉ ማለት እዩ። ቫንደርፑል ኣብ ክልቲኡ ውድድራት ሳልሳይ ተርታ ብምሓዝ 40 ነጥቢ ቀጠልያ ማልያ ተረኪቡ ኣሎ። ጆናታን ሚላን ካብ 25 ነጥቢ ይስዕቦ ኣሎ። ስለዚ ጋይስ ንሎማዓንቲ ዝበልናዮም ሕጽር ሕጽር ዝበሉ ሓበሬታት ዝመስል ነይሩ። ክሳብ ዝቕጽል ንራኸብ። ሰላም።